راديو دمس أمريكا يو بعسران كلتن بعسران حموشتن متر باند ساتلايت VOA 24 بإنترنتن فيسبوكن كابسونيك ساب عربي كل شعمشت كاب ساعة 4 كساب 4 فرقان ويدما كاب ساعة 10 كساب 10 فرقان كابتيكا واشنطن دي سي بقطتها زمحلالف مدب قانقوا تقرينيا حزي جميلو كما يتمسيو زي خبركم سمعتي نايلوم معنتو سولوس 23 تقمتي كلتشن 14 عامة مرت وي كلت حدار كلتشن 21 مدب زتاناغدكم غبره مدنيه زينا بمقدام ناي امريكا فلويلو قرنا افريكا امباسادر جيفري فيلتمان زهاو مغلصي كمون كنتات لوط اير بحبرات منغستات اخيبا زملكت صبصبات هكتاتنا كنقربلكم هنا مدب امريكا ناون حزنا لنا كلهم سنا صنحو فلما جن زينا حيزلو بتر سلطانيو كم يمسكم كبرات على توزينا النهو حالتات تግራይ ወሰንቲ ቦታታት ይቆጻጸሩ ኣብዘለውሉን አዲስ አበባ ገጽ ምግስጋስ ኣብዘስገሉ እዋን መንግስት ኢትዮጵያ ሎም ሶሉስ አዋጅ ህጹጽ እዋን አውጆ መንግስታው ማዕኸናት ዜና ፋና ኣብዘርግሑ ሓበሬታ እዚ አዋጅ ዝተቃለሐ ቀዳማ ሚኒስትር አብይ አህመድ ዘጋታት ብረታል ኢሎም አንጻር እቶም አሸበርቲ ኢሎም ዝጽውዕዎም ሓይልታት ነፍሶም ክከላኸሉ ድሕሪ ምንጋሮም ክልተ መዓልታት ደንግዩ እዩ بمسارات حبرت أجدلوز زينا رويترز دما برد زلوم نبرت عدي سببا كمزجابون نفسهم نمكلخال كقربون بسبب سلطان دوم سولوس ممرح يوريد لهم الله إثيوبيا كم زيز مسلنا هسوس وان زعوجت أبلكات تكلتشن 10 عام تمرد قدمي قدام مستر أبي أحمد نفس سلطان ممصومينيرو أبتوان ساعات حلافون تأوجونيرو أجرجلوز زينا رويترز كم زملكتو ممحدار كتما أديس أبابا نام منبري أبايتي النازورة زيغاتات أسوارم كمزقون بخبابيهم كترنافون ممرحي أوريد الله كما جلست ممحدار أب أوان فتشا أشجرت نزبالهم كم أسرون أمالكيتو بمسارات زاز ممحدار أديس أبابا برزلهم بعالتهم كبابيهم نمكل خال أبزقبر مدلوات كسلفو عقم زيبلهم انتوهينم دما براتهم نمانجستي كركبو محسنتها قريب الله مع الله عالم لخاوي تقبالنت نزلهم سبعو مسالات جهيسا زتابهالت إثيوبيا كاب تتقامنت كرس الناسا ناب عداقاتات يونايتد ستيتس ويقع أقوى كم زتأجدت زمسنا زين حبيرو بريزيدنت أمريكا جو بايدن لو مسولوس نابايتو هاجرهم أبزل هو دبدابة سلسة هاجرات تحت سهرة أفريقيا مالت إثيوبيا مالين جينين كاب سممع نعبية أدلات أفريقيا ويقع أقوى كم زسرزو أفليتهم بريزيدنت بايدن أمالقتهم زن سلسة هاجرات بزقبرو تحسد سبعو مسالات نتسممع زفرس بمخانو كاب تعدلات كالي ون كم زوصنو قاليصهم ኢትዮጵያ ካብቱ ዕልክት ወጽ ዘገደደ በትዝፍጸም ዘሎ ከቢድ ጥሕሰት ሰብአዊ መሰላት ክኸውን ከሎ ንጊኒ ድማ ናብ ቅዋማዊ መንግስትን ምስግጋር ዝተረኣየ ጻዕርን ተበግሶን ስለዘየለ ማሊ እውን በተመሳሳሊ ድሕሪ ዕልዋ መንግስቲ ናብ ህዝባዊ መንግስትን ምስግጋር ብዛዕባ ዘሎ ሓጓፍ እዩ በመሰረት ጽሑፍ ፕሬዚደንት ባይደን እቶም ፕሬዚደንት ወሲኾም መንግስቶም ምስ ሰለስቲአን ሃገራት ንሰላማዊ ስግግርን ዝሓሸ ድሕነትን ጽምዶ ክገብር ዳኣይ ጽንሐ እምበር زاجد وسيد كم زي ترخبو أمريكتهم سلازي كأيولو أتم بريزيدنت إثيوبيا جينن مالين بقطاطرة أوروباويان كبحتي تر جميرا تربحتي أقوى كم زي هنا من الوقت كيدي ممحياش مزرعة دما داقم كسنبرا زغلا انت خوينن ككتاتلو مخانم أمريكتهم يونايتد ستيتس إثيوبيا 1,552,509 كتابة صار كوفيد 19 كم زلقست إمباسي يونايتد ستيتس أب أديس أبابا فليتو أمريكا إثيوبيا أزوم كتابتات زلقست ولا حانتي بوليتيكاو متأسسار كيمبرت هيوت سب نمدحان كابزلوا تقداس النترح خمزخونون اتمجلس تقيس الله بمسارة مجلس يونايتد ستيتس أمريكا كاب حملة ننز أبزلو جزي إثيوبيا أستات 4 مليون كتابة كوفيد 19 كم زلقست أفليت الله زد حرواي لكسي كتابة صار كوفيد 19 يونايتد ستيتس نحنت هاجر كاب ذهبتو اتي زبزح كتابة كم زغنة نمفلات تخيل الله
ኣብ ዞባ ቦሮና ኢትዮጵያ ንዝተኸሰተ ሓደጋ ደርቂ ጉድኣቱ ንምቕልባስ ዝሕግዝ 5 ሚልዮን ቅርሺ ከም ዝተኣከበ ወደብቲ ሓደ ተበግሶ ገሊጾም። ኣብ ማሕበራዊ ሚድያ ዝተበገሱ መናእሰይ ንቪኦኤ ከም ዝገለጽዎ ነቲ ዝተኣከበ ገንዘብ ናብ ግዳያት የባጽሕዎ ከም ዝጀመር እውን ጃታን ቦንያ ገሊጹሎ። ጃታኒ ወሲኹ እቲ ዛጊድ ዝተኣከበ ገንዘብ ዝናቕ ኣይኮነን እንተኾነ ተወሳኺ ረድኤት የድሊ እዩ ከም ዝበለ ገልሞ ዳዊት ዝለኣኹ ሪፖርት ጠቒሶሎ። ንዓመታት ዝዘለቐ ሕማቅ ኩነታት ኣየር ዝጠንቁ ኣብ ዓለም ዝተኸሰተ ፈላማይ ጥሜት ኣብ ማዳጋስካር ንኣሽሓት ሰባት ከም ዘጥቅዖም ፕሮግራም መግቢ ዓለም ኣፍሊጡ። ን5 ዓመታት ዝዘለቐ ደርቂ ምስ ሑፃ ዝሓወሰ ህቡብላስ ሳይክሎን ተባሂሉ ዝጽዋዕ ሓደጋ ኩነታት ኣየር ከምኡውን ወራር ኣንበጣን ይጋድል ዘሎ ኩነተ ጸጥታ ተደማሚሮም ንህዝብታት ናብ ጥሜት ከም ዘብቅዖም እቲ ዜና ይሕብር። ብሰንኪዞም ዝተጠቕሱ ጸገማትን ድምር ውፅኢት ደርቅን ኣስታት 1.3 ሚልዮን ማዳጋስካራውያን ብከቢድ ጥሜት ይሳቐዩ ኣለዉ። ዳይሬክተር ፕሮግራም መግቢ ዓለም ኣቡይኖ ማንጎኒ ኣስታት 30,000 ህዝቢ ማዳጋስካር ብጥሜት ይሳቐይ ኣሎ ኢሎም። ማንጎኒ ወሲኾም ኣማይታ ሸሓት ሰባት ዝብላዕ እኽሊ የብሎምን ንዘርኢ ዝጥቀምሉ እኽሊ እውን ጸንቂቖም እዮም። ገለ ሰባት ንምንባር ኢሎም ግላዕ በለስ ሓሳኹን ኣንበጣን መብላዕ ጀሚሮም እዮም። ካልኦት ድማ ማይ ንምዕዳግ ኢሎም ካብ 30-40 ኪሎ ሜትር ርሕቐት ይጓዓዙ ኣለዉ ይብሉ። ፕሮግራም መግቢ ዓለም ንግዳድ ደርቅን ጥሜትን ማዳጋስካራውያን ንምሕጋዝ ሓገዛት ኣብ ምትእኽኻብን ኣብ ምዕዳልን ከም ዝርከቡ እውን ጠቒሶም። ኣብ ሶማልያ ንዝተሰውረት ኣባል ክፍሊ ስልያ ዝነበረት ኤክራን ተኽሊል ፈራኽ ኩነታታ ንምጽራይ ዝተጀመረ መስርሕ ከም ዝተኣጓጎለ ሓደ ኣባል ቤት ምኽርን መንግስታዊ ሰበስልጣንን ገሊጾም። ብመሰረት ሰበስልጣን ፍትሕን ስልያን ሶማልያ ኣብ ክፍሊ ስልያ ዝሰርሑ ሰበስልጣን ካብ መንግስታዊ ማሕበራት ወጻኢነት መስርሕ መጻረይ ክቕጽለሉ ኣይፍቀድን ከም ዝበልዎም ሓቢሮም። ብዘይካዚ ንምክትታል ፍጻመታት ዝተጻወዱ ቪድዮ ካሜራታት ክትሪኡ ኣይትኽእሉን ከም ዝበልዎም እውን እቲ ዜና ይሕብር። ክፍሊ ሃገራዊ ስልያ ሶማልያ ባዕለይ እየ ዘጻርዮ ከም ዝበለ እውን ዝመጸና ዜና ጠቒሱ። ኣብ መወዳእታ ናይጄርያ ኣብ ሌጎስ ናይጄርያ 21 ደርቢ ዘሎ ህንጻ ፈሪሱ ብውሑድ 3 ሰባት ከም ዝሞቱን ብዙሓት ድማ ሃልዋቶም ከም ዝጠፍአን ዝመጸና ዜና ኣፍሊጡ። ኮሚሽነር ፖሊስ ሌጎስ ሓኪም ኦድሞሱ ሞት እቶም 3 ሰባት ኣረጋጊጾም ትማል ምሸት ዝተወሰኑ ሰባት ካብቲ ዝፈረሰ ህንጻ ከም ዝድሓኑ እውን ገሊጾም። ገለ ሰበስልጣን ናይጄርያ ብዝተቆጥዑ ዜጋታት መጥቃዕቲ ኣጓኒፍዎም እዩ። ጠንቂ ምፍራስ እቲ ህንጻ ግና ንጹር ኣይኮነን ዘሎ። ኣብ ሌጎስ ምፍራስ ኣባይቲ ህንጻታት ኣዘውቲሮም ዘጋጥሙ ሓደጋታት ከም ዝኾኑ እውን ዝመጸና ዜና ሓቢሩ። ዜና ተፈጺሙ። ነመስክን በትረን ዜና እዚ ራድዮ ድምፂ ኣሜሪካ እዩ። ኣማስዩ ካብ ኤምባሲ ኣሜሪካ ኣብ ኢትዮጵያ ዝወፀ መልእኽቲ ክነቕርበልኩም። ውሕስነት ጸጥታ ኢትዮጵያ በብእዋኑ እናኸፈአ ይኸይድ በምህላው ዝተሻቐለ ኤምባሲ ኣሜሪካ ኣብ ኣዲስ ኣበባ ንዜጋታቱ መልእኽቲ ሕሊፉ ኣሎ። ምግላጽ ኤምባሲ ኣሜሪካ ከም ዝነጸሮ ናብ ኣዲስ ኣበባ ዝእቱ ሓደ ዓብዪ መንገዲ ብምዕጻው ንምንቅስቓስ ኣዝዩ ሓጻር ኮይኑ ኣሎ። እቲ መግለጺ ወሲኹ እውን ንሰራሕተኛታት እቲ ኤምባሲ ካብ ኣዲስ ኣበባ ወጻኢ ከይንቀሳቐሱ ከም ዝተደረቱ ኣመልኪቱ ኣሎ። ናብ ኢትዮጵያ ክጓዓዙ ንዝመደቡ ዜጋታት ኣሜሪካ ዳግም ክሓስብሉ ዘዘኻኸረ እቲ መግለጺ ነቶም ኣብ ውሽጢ ኢትዮጵያ ዘለዉ ዜጋታት ኣሜሪካ እውን ካብቲ ሃገር ንምውፃእ ዘድሊ ምቅርራብ ክገብሩ ኣሚቱ ንድሕንነት ዜጋታቱ እውን ኣብ ውሽጢ ኢትዮጵያ ዝርከቡ ዜጋታት ኣሜሪካ ህልውንኦም ከመዝግቡ ኣዘኻኽሩ ኣሎ ኤምባሲ ኣሜሪካ ኣብ ኢትዮጵያ። ክንሓልፍ ናብ ናይ ሎማዓንቲ ፈላማይ ጸብጻብ ፍሉይ ልኡኽ ኣሜሪካ ንቀርኒ ኣፍሪካ ጀፍሪ ፈልትማን ሎሚ ንግሆ ብሰዓታት ዋሽንግተን ኣብ ቀርኒ ኣፍሪካ ብሕልፊ ድማ ኣብ ሱዳን ዝተረኣየ ፖለቲካዊ ምዕባለታት ኣመልኪቶም ጋዜጣዊ መግለጺ ሂቦም ኣለዉ። ኣምባሳደር ፌልትማን ኣብ ኢትዮጵያ ንዝካየድ ዘሎ ኩናት እውን ጠቒሶም ኣለዉ። ነቲ ጋዜጣዊ መግለጺ ዝተኸታተለ ተወልደ ገብርኤል ዘዳለዉ ሓፂር ጸብጻብ ኣሎ ከም ዝስዕብካ ቅርቦ እዩ። ፍሉይ ልኡኽ ኣሜሪካ ንቀርኒ ኣፍሪካ ጀፍሪ ፌልትማን ሲቪላውን ወታደራውን ሱዳን ወከልትን ኣገልገልትን ህዝቢ ሱዳን ከም ምዃኖም መጠን ዴሞክራሲያዊ ጽምዓት ህዝቢ ሱዳን ንምርዋይ ዝኣተዎ ቃል ከተግብሩን እቲ ብሓባር ዝተኸልዎ መንግስቲ ናብ ቦትኡ ክመልሱን ይግባእ ኢሉ ሓደ ነቲ ሓደ ከድልሎ ኣይክእልን እዩ ክልቲኦም ኣገዳሲ ተራ ኣለዎም ዝበለ ኣምባሳደር ፌልትማን ላዕለዋይ መራሒ ሱዳን ጀነራል ዓብደልፈታሕ ቡርሃን
ነቲ ሲቪላዊ መንግስቲ ንምዕቃብ ስጉምትታት ክወስድ ንጽውዕ ኢሎም We call on General Burhan to take the steps to restore the government. We urge the military to release all civilians detained in connection with the unacceptable events of October 25th. ጀነራል ቡርሃን ነቲ መንግስቲ ናብ ቦትኡ ንምምላስ ስጉምትታት ክወስድ ንጽውዕ ምስ ዘይቅቡል ናይ ጥቅምቲ 25 ኩነታት ብዝተሓሓዝ ዝተኣሰሩ ሲቪላት ክፍትሑ ንጽውዕ በቶም ኣብ ጎንፂ ዝሞቱ ዓሰርተታት ነሓዝን ከምኡውን ሓይታት ጸጥታ ሱዳን ንዘረኣይዎ ተጸዋርነትን ብሰላም ዝተቃወሙ ሱዳናውያን ሰብኣዊ መሰሎም ምዃኑ ንዘረኣይዎ ትዕግስትን ነድንቕ ከምኡ ድማ ህዝቢ ሱዳን ንዴሞክራሲያዊ ጉዕዞ ንዘለዎ ድልየትን ድምፆም ክስማዕ ዝገብርዎ ጻዕርን ንንእድ እቶም ዴሞክራሲያዊ ጽምዓት ህዝቢ ሱዳን ክትነፍኩ ትደልዩ ዘለኹም ግን ዓለም ይዕዘብ እዩ ዘሎ ክብል እደሊ ኢሉ ኣምባሳደር ፊልትማን The Sudanese people have made clear that they will not accept the military's attempts to sideline their hard-fought democratic transition, and we stand with the people of Sudan. ህዝቢ ሱዳን ነቲ ብኸቢድ ቃልሱ ዘምጽኦ ዴሞክራሲያዊ ስግግር ናብ ጎኒ ንምግዳፍ ብወታደራዊ ሓይሊ ዝግበር ፈተነ ከም ዘይቅበል ግልጽ ገይሩ እዩ ንሕና ድማ ኣብ ጎድኒ ህዝቢ ሱዳን ኣለና ይብል እዚ ፍሉይ ልኡኽ ወታደራዊ መራሒ ሱዳን ጀነራል ዓብደልፈታሕ አልቡርሃን ኣብ 2023 ብዝግበር ምርጫ ስልጣን ናብ ሲቪላዊ መንግስቲ ከም ዘሰጋግር ኣፍሊጡ እዩ ነዚ ከመይ ተኣምኖ ተባሂሉ ዝተሓተተ ኣምባሳደር ፊልትማን እዚ ብመንጽር መግለጺ ሰናይ እዩ እቲ ዝግበር ዘሎ ግን በንጻሪ እዩ ምክንያቱ ሽሕኳ ተራ ቀዳማይ ሚኒስትር ዓብደላ ሐምዶክ ነቲ ሲቪላዊ ሸነኽ ናይ መንግስቲ ኣብ ምውካል ኣገዳሲ እንተኾነ እቲ ሕቶ ግን እቲ ኣብ 2019 ዝተፈጥረ ሲቪላውን ወታደራውን ልፍንቲ ክዕቀብ ኣለዎ ዝብል እዩ ኢሎም እቲ ፍሉይ ልኡኽ ኣሜሪካ ንቐርኒ ኣፍሪቃ ኣብቲ መግለጺኡ ኣብቲ መሰጋገሪ መንግስቲ ጸገምን ውጥረታትን ምንባሩ ዘይከሓድ እኳ እንተኾነ እቶም ጸገማት ብመንፈስ እቲ ሕገ መንግስታዊ ዓንድታት እዩ ክፈታሕ ነይርዎ ሽዑ ድማ ናብ ዴሞክራሲያዊ ስርዓት ክሰጋገር ዝብል ኣባህላታት ጀነራል ቡርሃን ክእመን ዝኽእል ኢሉ ብዛዕባ ተሳትፎ ኢማራት ዓረብ ኣብ ምፍታሕ ሽግር ሱዳን ዝተሓተተ ጀፍሪ ፊልትማን ምስ ኢማራት ዓረብ ምስ ግብፂ ምስ ሕብረት ኣፍሪቃ ከምኡውን ምስ ብርክት ዝበላ ነቲ ስግግርን ንህዝቢ ሱዳንን ዝድግፋ ሃገራት ርክባት ንገብር ኣለና ኢና እቲ መጥመሪ ጉዳይ ግን ተገዳስነት ኣብ ርግኣት ሱዳን ኢሉ ጋዜጣዊ መግለጺ ኣሜሪካዊ ፍሉይ ልኡኽ ጀፍሪ ፊልትማን ብዛዕባ ኩነታት ሱዳን ይኹን እምበር ብዛዕባ ሰብኣዊ ቅልውላው ኢትዮጵያ እውን ተሓቲቱ ነይሩ ኣምባሳደር ፊልትማን ዩናይትድ ስቴትስ በቲ ዝምዕብል ዘሎ ኩነታት ኢትዮጵያ ኣዝያ ከም ዝተሻቐለት ካብ መወዳእታ ሰነ ጀሚሩ እኹል ሰብኣዊ ሓገዝ ናብ ትግራይ ዘይምእታው ጥሜትን ዓጸቦን ክረኣይ ምጅማሩ በቲ ኣብ ክልል ኣምሓራ ዝቐጸለ ውግእ ኣማኢታ ሸሓት ኣምሓራ ክፈናቐሉ ምኽኣሎም እዚ ኩሉ ተደማሚሩ ከቢድ ሻቕሎት ከም ዝፈጠረ ድሕሪ ምጥቃስ ኩሎም ወገናት ነቲ ኩነታት ካብ ምንህሃር ክቁጠቡ ንጽውዕ ኢሉ We're calling on all parties to this conflict to find ways to de-escalate the situation. ኣብቲ ግጭት ዝሳተፉ ዘለዉ ነቲ ኩነታት ዘህድእሉ መንገዲ ክፈጥሩን ሰብኣዊ ሓገዝ ናብ ተጸበይቲ ክበጽሕ ዕድል ክኸፍቱን ከምኡ ናብ ዘተ ምቁራጽ ተኽሲ ክኣትውን ንጽውዕ እቲ ኩነታት ከቢድ ኮይኑሎ እናገደድ ድማ ይኸይድ ኣሎ እቲ ግጭት ኣብ ሰሜናዊ ኢትዮጵያ ካብ ጅመር ዓመት ኮይኑ እቲ ግጭት ደው ንምባል ወይ ናብ ልዝብ ንምእታው ዝደሊ ወገን ግን ዘሎ ኣይመስልን ይብል ጀፍሪ ፊልትማን ኣምባሳደር ፊልትማን ኣብቲ ብዛዕባ ሱዳን ዝሃቦ ጋዜጣዊ መግለጺ ኣብ መዕፀዊ ዘረብኡ እቲ ወታደራዊ መሪሕነት ሱዳን ብዛዕባ ኣብ መሰጋገሪ ስርዓት ሱዳን ዘለዎ ስኽፍታ ኣብ ምምላስ ካልእ መንገዲ ንምድላይ መታን ክጥዕም ኣህጉራዊ ማሕበረሰብ እቲ ጥቅምቲ 25 ዝተፈጸመ ኩነታት ክዕጸፍ ይደልሎ ክብል ተላቢዩ ናብቲ ካልኣይ ጸብጻብ ክንሓልፍ ፕሬዚዳንት ኣሜሪካ ጆ ባይደን ንዓለማዊ ዋዒ ንምንካይ ዝተፈላለዩ ሸቶታት ኣሜሪካ ብምግላጽ ኣብ ግላስጎው ይካየድ ኣብ ዘሎ ናይ ሕብራት ሃገራት ጉባኤ ለውጢ ከሊማ ወይ ኩነታት ኣየር ቃል ኣትዮም ኣለዉ ክሪስ ሃንስ ካብ ኤደንበርግ ስኮትላንድ ንዝላኾ ጸብጻብ ምንያፈ ወርቂ ክታርቦ እያ
ፕሬዚደንት ጆ ባይደን ነዚ ሃገሮም ኣሜሪካን ዓለማዊ ዋዕሊ ንምንካይ ዝገበረቶ ዝተፈላለዩ ሽቶታት ብምግላጽ ቃል ዝኣተው ተማልሶን እዩ። መራሕቲ ልዕሊ 100 ሃገራት ከዓ ሕቡራት መንግስታት ኣብ ዘዳለዎ ጉባኤ ለውጢ ኸሊማ ኮፕ 26 ይካፈሉ ኣብ ዘለውሉ እዋን እውን እዩ። ኣብ ሚያዝያ ኣብ ዝተኻየደ ዋዕላ መራሕቲ ኣብ ጉዳይ ከሊማ ኣሜሪካ ክሳብ 2030 ዓ.ም ኣብ ዘሎ እዋን ንዝወፅእ ጋዝ ካብቲ ኣብ 2005 ዓ.ም ዝነበረ ዝተሓተ ብ50 ክሳብ 52 ሚእታዊ ንምንካይ ዘኽእላ ዓብይ ሸቶ ከም ዝቐመጠት ገሊጹ እዩ ዝበሉ ባይደን ኣስዒቦም will demonstrate to the world the United States is not only back at the table but hopefully leading by the power of our example. ኣሜሪካን ኣብ ማኣዲ ዘተተመሊሳ ጥራይ ዘይኮነትስ ተስፋ ገብር ብሓያል ኣብነትና ከም እንመርሕ ንዓለም ምርኣይ ኢሎም ኣለዉ። ከምኡ ኮይኑ ከም ዘይጸንሐ እፈልጥ ግን ምምሕዳረይ እዚ ኣብ ለውጢ ኸሊማ ዝተኣትወ ቃል ዘረባ ጥራይ ዘይኮነስ ተግባራዊ ከም ዝኸውን ንምርኣይ ምምሕዳረይ ዝያዳ ሰዓታት ይሰርሕ ኣለውን ኢሎም ኣለዉ። እቶም ሸቶታት ኣብ ልዕሊ እቲ ቀዳሞት ዓለም ለኸ ስምምዓት ብተወሳኺ ሓደስቲ ኣሜሪካ ዝኣተወቶም ቃል ብዛዕባ ከሊማ ኣፍልጦን ንቕሓትን ንምውሳኽን ህጹጽ ውጥን ንምክልኻል ዋዒ ዝውዕል $3 ቢልዮን ጥቕሉል ገንዘባዊ ውጥን እዩ። ግን እዚ ኮንግረስ ከጽድቆ ዘለዎ ብምዃኑ እቶም ፕሬዚደንት ክገብርዎ ምዃኖም ርግጽ ኣይኮነን። ብተወሳኺ ንመርዛም ጋዝ ክሳብ 2030 ብሓደ ነጥቢ ንምንካዩ ትሕተ ቅርጺ መጓዓዝያ ኣሜሪካ ትኹረት ዝገበረ ውሽጣዊ ሕጊ እውን ንምውፃእ ዝገበርዎ ፈተነ ባይደን ናብቲ ዋዕላ ቀድሞ ምኻዶም ኣብ ኮንግረስ ክዕወት ኣይከኣለን። ዩናይትድ ስቴትስ ቅድም ሎሚ ንዝኣተወቶ ቃል ፕሬዚደንት ትራምፕ ኣብ 2017 ዓ.ም ካብቲ ናይ ፓሪስ ስምምዕ ከሊማ ንዩናይትድ ስቴትስ ብምውፅኦም ሃሲሱ ይጸኒሑ። ባይደን ናብ ስልጣን ምስ መፁ ግና ኣብታ ፈላሚት መዓልቶም እዮም ንዩናይትድ ስቴትስ ናብቲ ስምምዕ መሊሶማ። ባይደን ሩስያን ቻይናን ንመርዛም ጋዝ ንምንካይ ሓድሽ መደባት ብዘይ ምግላጸን ቅሬቶኦም ገሊጾም ኣለዉ። ፕሬዚደንት ሩስያ ቭላድሚር ፑቲን ኣብ ዝዋዕላ እውን ኣይተኻፈሉን። መንግስቶም ክሳብ 2060 ዓ.ም ኣብ ዘሎ ግዜ ካብ ካርቦን ነፃ ዝገብር ስትራቴጂ ብሶኒ ያጽድቁሎም። ወሃብ ቃል ክሬምሊን ድሜትሪ ፔስኮቭ ብሶኒ ንሪፖርተራት ከም ዝበልዎ ሩስያ ብንጹር ዕላማ ኣቐሚጥያ ሩስያ ካብ ሃገራት ምዕራብ ኤውሮጳ ሓዊሱ ካብ ብዙሓት ሃገራት ብምቕዳም ካርቦን ዝወጽሉ መንገዲ ውሑድ ገይርያ ኢሎም ኣለዉ። ኣብ ዓለም መርዛም ጋዝ ብምስዳድ ፍልጥ ዝኾነት ቻይና ነዚ ንምንካይ ዝኽእል ሓድሽ ጭቡጥ ሸቶታት ከም ዘይብላ ብሓሙስ ኣፍሊጣላ። ዝግበር ፍሉይ ውጥናት ኣብ ጸዓት ኢንዳስትሪ፣ ኮንስትራክሽን፣ መጓዓዝያ፣ ከሰል፣ ሓጺንን ሲሚንቶን ብሳይንስን ቴክኖሎጂን ብምሕጋዝ ካርቦን ንኽንኪ ከምኡውን ገንዘባውን ምንካይ ግብርን ዝበሉ መተባብዒ ምግባር ምዃኑ ፕሬዚደንት ዣን ፒንግ ነቲ ዋዕላ ብጽሑፍ ኣብ ዝገበርዎ መደረ ብሶኒ ምፍላጦም ኣገልግሎት ዜና ቻይና ገሊጹሎም። እዚ ናይ ሎሚ ዓመት ዋዕላ ኸሊማ ዩናይትድ ስቴትስ ሩስያን ቻይናን ሓዊሱ 196 ሃገራት ቅድሚ 6 ዓመታት ኣብ ፓሪስ ንዝፈረምኦ ቀያዲ ስምምዕ ዘደንፍዕ እዩ። ዋና ጸሓፊ ሕቡራት ሃገራት አንቶኒዮ ጉተሬስ ብሶኒ ከም ዝበልዎ ዓለም ካልእ ግዜ ክትጽብእ ኣይትኽእልን እያ ድሕሪ ምባል ድሕሪ ናይ ፓሪስ ስምምዕ ዝነበራ 6 ዓመታት እተን ዝወዓያ ዓመታት እየን ኢሎም ኣለዉ። ነቐፍቲ ግና ካብዚ ዋዕላ ኮፕ 26 ብዙሕ ትጽቢት የለን። ውጥረት ዩናይትድ ስቴትስን ቻይናን ኣብ እዋን ባይደን ክሳብ ዝወሰኸ እዚ ነቲ ኣብ ለውጢ ኸሊማ ዝግበር ምትሕብባር ዘተዓናቕፍ እዩ ይብሉ ፕሬዚደንት ጆ እዚ ካብዚ ካብ ዋሽንግተን ዲሲ ብቐጥታ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ። ሕዚ ድማ ናብ መደብ ኣሜሪካና ክንሓልፍ። በአቆጣጠር ፈረንጂ ካብ 2001 ክሳብ 2018 ናብ ዝነበረ እዋን ኣሜሪካውያን ቆልዑ ካብ ዝምገብዎ 5 ካሎሪ ሓደ ኣብ ኣባጽሕ ድማ ካብ 7 እቲ ሓደ ንጥዕና ውሕስ ዘይኮነ መግቢ ወይ ድማ ጃንክ ፉድ እዩ። ብምዃኑ መንግስቲ ኣሜሪካ ጸገም ጥዕና ዘለዎም ኣሜሪካውያን ዝበልዕዎ ነገር ክቆጻጸሩ ይግባእ ዝብል ዶራ መኳራ ዘዳለወቶ ገብረ መድህን ንመደብ ኣሜሪካና ብ5 ሰዕባ ዳልይዎ ኣሎ። ካብ 10 ኣባጽሕ ኣሜሪካውያን እቶም 9 ብባዮሎጂካዊ ኣዘራርባ ወይ ብሞታቤሊዝም ጸገም ጥዕና ኣለዎም። ብመሰረት ክኢላታት ናይዚ ምኽንያት ብሰንኪ ሰባት ዝበልዕዎ ምግቢ እዩ። እዞም ክኢላታት መንግስቲ ኣሜሪካውያን ዝበልዕዎ ምግቢ ክቆጻጸሮ እዋኑ ክኸውን ይኽእል ይብሉ።
እናፈለጥና ዝበዝሕ ምህርትና ሓደገኛ ገይርና ብምምራት ንተጠቀምቲ እንገድፈሉ ክፋል ቁጠባና እዩ ይብል ዲን ናይ ኣመጋግባ ሳይንስን ፖሊስን ቤት ትምህርቲ ታፍስ ፋይድማን ናይ ልቢ ሓኪምን ዶክተር ዳሪሽ ሞዛፍርያን ናይ መኪና ድሕነት ናይ ገዛ ድሕነት ናይ ፍርናሽ ድሕነት ናይ ሞባይል ስልክ ድሕነት ኩሉ ማእዝን ቁጠባ ንተጠቀምቲ ክንገድፎ የብልናን ንሰባት ዝጎድእ ነገር እንተሃልዩ ክነወግዱ ኣለና ኢሉ ብምውሳኽ ሓካይም ናይ ሓደ ሰብ ጥዕና ሜታቦሊክ ሄልት ንምፍታሽ ኣብ ደም ውሽጢ ዘሎ መጠን ሽኮር ኮሌስትሮል ድፊኢት ደምን ካልኦት መዐቀኒታትን ይጥቀሙ ድኹም ናይ ሜታቦሊክ ጥዕና ጸገም ዘለዎም ሰባት ደረጃ 2 ሕማም ሽኮር ሕማም ልብን ካልኦት ከበድቲ ጸገማት ጥዕናን ናይ ምምዕባል ሓደጋ ኣለዎም ቅድሚ ድራር ምብዑ ንባዕሉ ኢንሱሊን መርፊእ ዝወግእ ሕሙም ደረጃ 2 ሕማም ሽኮር ታይፕ 2 ዳያቤትስ ካብ ግሌናርደን ሜሪላንድ ከምዚ ይብል ጥዕናና ሕሉ ምዃኑ ከም ስሩዕ ኮይኑ ይስምዓና ክንሓምም ከለና ድማ ከም ዘይልሙድ ነገር መስሉ ይረኣየና ዝኸውን ዘሎ ግን ምስ ምግቢ ብዝተኣሳሰረ ብፍላይ ኣብ ኣባፅሕ ካብ ዝህቡና ጥዕና ዘውርድዎ ሕማማት ይበዝሕ ይብል እዚ ሕሙም ደረጃ 2 ሕማም ሽኮር ምስ ኣመጋግባ ዝተኣሳሰረ ካብ 10 ሰባት 9 ውሽጣዊ ጥዕንኦም ጸገም እንተሃልይዎም ዝበርዐነ ስርዓት ከም ዘለና ትፈልጥ ኣለካ ይብል ብምውሳኽ ናይ ኣሜሪካውያን ጥዕንኡ ውሑስ ዘይኮነ ስርዓት ኣመጋግባ ሓጋዛ ኣይኮነን ን17 ዓመታት ዝተኻየደ መጽናዕቲ ከም ዝሕብሮ ጥዕንኡ ዘይሓለወ ምግቢ ጃንክ ፉድ ብቐንድነት ዝለዓለ መጠን ሽኮር ጨውን ጮማን ዘለዎን ዝተዳለወ ምግቢ ኣብ ቆልዑ 1 ካብ 5 ካሎሪ ኣብ ዓበይቲ ድማ 1 ካብ 7 ካሎሪ ዝሓዘ እዩ እዞም ምግብታት እዚኦም ክተወግዶም እውን ኣይትኽእልን ምኽንያቱ ንሰውነትና ዘድልዩ እዮም ብመሰረቱ ጥዕንኦም ሕልው ዘይኮኑ ምግብታት ሽኮር ጨውን ጮማን ዝበዝሖም እዮም እዚኦም ድማ ንምንባር ኣዝዮም ኣገደስትን ሓይሊ ዝህቡን እዮም ትብል ኣብ ዩኒቨርሲቲ ፍሎሪዳ ፕሮፌሰር ሳይንስ ምግብን ኣመጋግባን ሊንዳ ባርቶሹክ ሽኮር ኣዝዩ ኣገዳሲ ባእታ እዩ ምኽንያቱ ናይ ሰባት ኣእምሮ ዝወስዶ እንኮ ነዳዲ ግሉኮስ እዩ ነዚ ክንጥቀም ከም ዘለና ተፈጥሮ ድሌት ኣለዎ ትብል ብምውሳኽ እቲ ጸገም ነብስና ሽኮር ምብዝሑ ክነግረና ብዝኽእል ኣገባብ ኣይተሰርሐን ንዓበና ክንኸይድ ከለናን ቆልዓ ኣብ ምውላድ ክንበጽሕ ከለናን ሓቂ ንምዝራብ ተገማቲ ለውጢ ወይ ኢቮሉሽን ኣብ ርእሰና ዝኸውን ነገር ኣይግደስን ትብል ባርትሮሹክ ኣብ ንእስነት ዕድሜና ኣዝዮም ኣገደሲ ዝነበሩ እንወስዶም ነገራት ሓደገኛታት እናኾኑ ይመፁ ካብ መጠን ላዕሊ ይኸውን ብዙሕ ጨው ኣዝዩ ብዙሕ ሽኮር ኣዝዩ ብዙሕ ጮማ ምንጭ ኩሉ ዓይነታት ሕማም ይኸውን ትብል ብምውሳኽ ኣብ 1960ታት ኣሜሪካ ትኹረታ ጥሜት ኣብ ምጥፋእ ነይሩ ሙዛፋርያን ሓደ ካብ ክኢላታት ጥዕና ኣሜሪካ እዩ ንሱ ኣብ ኣሜሪካውያን ኣባፅሕ ዝረአ ዘሎ ጸገም ጥዕና ንምውጋድ ካብ ምውሓስ ምግቢ ናብ ምውሓስ ኣመጋግባ ምስግጋር የድሊ ይብል ሙዛፋርያን ፌደራል መንግስቲ ናይ ኣመጋግባ መምሕያሽ ከረጋግጽ ናይ መሪሕነት ታራ ክጻወት ይጽውዕ ድሮ ኣብ ስራሕ ዝርከቡ ሰፕሊመንታሪ ኒውትሪሽን ኣሲስታንስ ፕሮግራም ዝተባሃለ ናይ ምግቢ ፕሮግራማት ዝኣመሰሉ ሓገዝ ንዘድልዮም ስድራታት ናይ ኣብያተ ትምህርቲ ምሳሕ ብዕድመ ንዝደፉ ኣሜሪካውያን ናብ ገዛውቶም ዝቐርብ ምግብን ንዝኣመሰሉ ፕሮግራማት ፌደራል መንግስቲ ክሕግዝ ኣለዎ ይብል ኣብ ኣሜሪካውያን ጸገብ ጥዕና እናወሰኸ እንተኸደውን ኣሜሪካ ኣብ 2019 ኣቋፅራ ፈረንጂ $3.8 ትሪልዮን ንክንክን ጥዕና ውፅኣ ኣላ ኣመጋግባን ክንክን ጥዕናን ተጣሚሮም ክኸዱ እዋኑ ሎሙ እዩ ይብል ሙዛፋርያን ዋይት ሃውስ ብዛዕባ ምግቢ ኣመጋግባን ጥዕናን ኮንፈረንስ ንምወዳእታ ግዜ ደው ዘበሎ ኣብ 1969 ኣቋፅራ ፈረንጂ ነይሩ እቲ ኮሚቴ
ጥሜትን ናይ ድኻታት ትሑት ኣመጋግባን ከብቅዕ ኣሜሪካን ጸለውቲ ኣሜሪካውያን ክእላታት ኣመጋግባን ጠመተ ክገብሩ ንፕሬዚዳንት ኒክሰን ምኽሪ ሂቦምዎም። እቲ ንደቂ ኣንስትዮ ህፃውንትን ቆልዑትን ዝወሃብ ፍሉይ ፕሮግራም ሓገዝ ኣመጋግባ ኣብ 1969 ኣቆጻጽራ ፈረንጂ እዮም ጀሚሮም። ናይ ኣሜሪካ ሴኔተር ኮሪ ቡከርን ኣባል ወከልቲ ህዝቢ ኣሜሪካ ጄምስ ሚክጎቨርንን ካልኣይ ናይ ዋይት ሃውስ ናይ ምግብን ኣመጋግባን ኮንፈረንስ ክካየድ ይጽውዑ ካብ ዘለዉ ገሊኦም እዮም። ክልቲኦም ባርቶሹክን ሞዛፋርያንን ንምርምርን መጽናዕትን ዝኸውን ተወሳኺ ገንዘብ ከም ዘድሊ ይገልጹ። ሞዛፋርያን ኣብ ኣመጋግባ ኣስተምህሮ ወሳኒ ምዃኑ እምነት ኣለዎ። ናይ ኣሜሪካውያን ናይ ኣመጋግባ ስርዓት ክጽገና ኣለዎ ይብል ብምውሳኽ። እዚ ሬድዮ ድምፂ ኣሜሪካ እዩ። መላለይ ፕሮግራም ቀጥታ ፈነወ መግለጺ ምርመራ ሕቡራት ሃገራት ኣብ ጉዳይ ኢትዮጵያ። ላዕለወይቲ ኮሚሽነር ሰብኣዊ ጉዳያት ኣብ ሕቡራት ሃገራት ሚሼል ባችለት ምስ ኮሚሽን ሰብኣዊ መሰላት ኢትዮጵያ ኣብ ግጭት ክልል ትግራይ ብዛዕባ ተፈጺሞም ዝበሃሉ ጥሕሰት ሰብኣዊ መሰላት ከምኡውን ኣብ ልዕሊ ስደተኛታት ዝወረደ ገፍዒ ኣመልኪቶም ከካይዱ ዝጸንሑ ምርመራ መግለጺ ክህቡ እዮም። ውጽኢት እቲ ምርመራ ጽባሕ ረቡዕ 24 ጥቅምቲ 2014 ዓ.ም ወይ 3 ሕዳር 2021 ሰዓት 5 ፈረቓን ቅድሚ ሰዓት ብኣቆጻጽራ ኢትዮጵያ ወይ ድማ ብኣቆጻጽራ ኤርትራ ሰዓት 11 ፈረቓን ብኣቆጻጽራ ዋሽንግተን ዲሲ ድማ 4 ፈረቓን ኤኤም ወጋሕታ ክካየድ እዩ። ነቲ ካብ ጄኔቫ ዝካየድ መግለጺ ድምፂ ኣሜሪካ ፈነወ ቀርኒ ኣፍሪካ ብቐጥታ ብሬድዮን ካልኦት ልሙዳት ኣገባባትን ክተመሓላልፎ ምዃና ንሕብር። ድሕርቲ ፈነወ መጠቓለሊ ጸብጻብ ብቋንቋታት ኣምሓርኛ፣ ትግርኛን ኦሮምኛን ከምኡውን ርእይቶታት ሰብ ሞያ ክነቐርብ ምዃንና ክነት ዘኻኽር ንፈቱ። ሬድዮ ድምፂ ኣሜሪካ እምባርከስ ሰማዕትና በዛ ናይ ነፍሲ ሄር ሃጫሉ ሁንዴሳ ሙዚቃ ከጻ